እንኳዕ ደሓን መጻኺ። እንኳዕ ደሓን ጸናሕኩም። ከመይ? ጽቡቕ። እግዚኣብሔር ይመስገን። ጽቡቕ ኣጋጣሚ ኮይኑ ሎማዓንቲ ተራኺብና ኣለና። ብሓፈሻ እቲ ኢስት ኣፍሪካ ዝገብረሉ ኣገልግሎት ካብቲ ንስኺ ትግልገልዮ ዘለኺ ነገር ትርእዮ ኣለኺ። ኩሉ እቲ ሓፈሻዊ ሕክምና፣ ናይ ሜዲካል፣ ሰርጂካል፣ ናይ ህፃናት፣ ሙሉእ ላቦራቶሪ፣ ኩሉ እቲ ኣገልግሎት ኣብ ቦትኡ እንከሎ፣ ሕጂ ድማ ብዶክተር ማርታ ስዩም ጋይነኮሎጂስት ወይ ድማ ክኢላ ናይ ማህፀንን ናይ ምውልዳንን ብቋንቋና ትዛረብ ሓኪም ኣላ። ምሳኡ እውን ጸኒሕኪ ኢኺ፣ ክትግልገሊ ጸኒሕኪ ኢኺ፣ ምናልባት ርኢኽዮ ትኾኒ ኢኺ። ሕጂ እግረ መገደይ እዚ ከም ዘሎ ኣዌር ክገብር እፈቱ ወይ ድማ ከዘክር እፈቱ። ካልእ ብዓቢኡ ሎማዓንቲ ክንራኸብ ዝሓሰብኩሉ ወይ ድማ እቲ ኣጋጣሚ ዝተፈጥረ ክዛረበሉ ዝሓሰብኩ ነገር እንተሃልዩ ብዛዕባ ልግሲ ደም እዩ። ልግሲ ደም ኩሉ ግዜ ኣገዳሲ ነገር እዩ። ምኽንያቱ ኣብ ህይወትና ሎሚ ብኸመይ ንኸይድ፣ ብኸመይ ንመጽእ፣ እንታይ የጋጥመና ንፈልጦ ነገር የለን። ብሕማም ይኹን ብሓደጋ ንዝተሃስዩ ሰባት እቲ ዝፈሰሰ ደም ወይ ድማ እቲ ዝተሰኣነ ደም ንትክኣሉ መገዲ እዩ። ስለዚ ነዚ ንምግባር ከኣ ግድን ተጠርኒፍካ ደም ዝልግሰሉ ኣጋጣሚ ክፍጠር ኣለዎ። እዚ ክፍጠር እንተኾይኑ እውን እቲ ሕብረተሰብ ክፈልጥ ክኽእል ኣለዎ፣ ክነቅሕ ክኽእል ኣለዎ። ንምንታይ እዩ እቲ ናይ ደም ኣገዳስነት ክፈልጥ ክኽእል ኣለዎ። ዛጊት ክሳብ ሕጂ ክሳብ ሸሞንተ ግዜ ተለጊሱ ኣሎ። ሕጂ እውን ኣብ ወርሒ 11 መወዳእታ ናይ ልግሲ ደም መደብ ጌርና ኣለና። ኣብ ማሕበር ወለንታውያን ለገስቲ ደም ማሕበር ኣሎ። ኣብዚ ማሕበር እዚ ኩሉ እቲ ፍቓደኛ ዝኾነ ተጠርኒፉ ኣሎ። ኩሉ ዓይነት ደም ኣሎ፣ ማለት እቲ RH ፖዚቲቭ ወይ RH ኔጌቲቭ ዝበሃል ኣሎ። ስለዚ እቲ ሰብ ኣብቲ ግዜኡ ምስ ኣኸለ እዩ መጺኡ ዝልግስ። ዝልገሰሉ ግዜ ካብ 3 ወርሒ ንደቂ ተባዕትዮ፣ 4 ወርሒ ከኣ ንደቂ ኣንስትዮ። ሕጂ ንኹሉ ንኽጥዕም ከኣ ኣብ 4 ወርሒ ጠርኒፍናዮ ኣለና ማለት እዩ። ስለዚ በዚ ኣጋጣሚ እስኺ እንከለኺ ብሓፈሻ እቲ ኣገልግሎት ናይዚ ትካል ከመይን ኣብ ከመይን ኣሎ ዝያዳ ናትኪ ዕግበትን ርእይቶን ክትገልጺ፣ ብድሕሪኡ ከኣ እቲ ሓፈሻዊ ስእሊ ናይ ልግሲ ደም እንታይ ይመስል ንኽጥርነፉ ከኣ ዝያዳ ጻውዒት። ምኽንያቱ እቲ ዝያዳ ዓይኒ ዝያዳ እዝኒ ናባኹም ስለ ዝኾነ፣ ተዋሳእቲ ወይ ድማ ስነ ጥበባውያን ኩሉ ግዜ ኣብ ኩሉ ዓይኒ ስለ ዘለኹም፣ ብኩሉ ስለ ትጥመቱ፣ ኣብነት እውን ስለ ዝኾንኩም ከኣ ነቲ ኣብነትኩም ከተብሉልና፣ ክትነግሩልና ብምባል እዩ። ቴንክ ዩ ብምምጻእኺ። ቴንክ ዩ ኣቢስ፣ ብጣዕሚ እየ ደመስግነካ ነዚ እኹል ሓበሬታ ስለ ዝሃብካኒ። ስለዚ ኣነ ድማ ካብ ናትካ ሓበሬታ ተበጊሰ ንተዓዘብቲ ገለ መልእኽቲ ከመሓላልፈሎም እየ። ክቡራት ተዓዘብቲ፣ ከምቲ ክንሰምዖ ዝጸናሕና፣ ኢስት ኣፍሪካ ብኤርትራውያን ኣሕዋትና ብቋንቋና መጺና ከይተሸገርና ኣገልግሎት ክንረክብ ንኽእል ኢና። ንባዕለይ ኣነ ተገልጋሊት ናይ ኢስት ኣፍሪካ እየ። ብፍላይ ድማ ሕጂ ጸቒጠ ክዛረበላ ዝደሊ ንማሕበር ወለንታዊ ለገስቲ ደም፣ ብፍላይ ድማ ተቐማጦ ካምፓላ ናይዚ ማሕበር ተሳተፍቲ ክትኮኑ ብትሕትና ይሓትት። ከምኡ ድማ RH ኔጌቲቭ ደምኩም ድማ ኣብ ዝኾነ ግዜ መጺኹም ካብ ኢስት ኣፍሪካ ዝኾነ ሓበሬታ ክትቕበሉ ትኽእሉ፣ ወይ ድማ ኣብ ዝኾነ ግዜ መጺኹም ማሕበር ክትኮኑ በዚ ኣጋጣሚ እዚ ንኹላትኩም ከዘኻኽረኩም እፈቱ። ብፍላይ ድማ እቲ ደም ካባና ናባና እዩ። ስለዚ ኩላትና ናብዚ ማሕበር ክንኣቱ ሰናይ ድሌተይ እዩ። ኣነ ቀዳመይቲ ተሳታፊት እየ ክኸውን። ኩላትኩም ድማ ተሳተፍቲ ናይዚ መደብ ክትኮኑ ብትሕትና ይሓትት። ቴንክ ዩ። ሕራይ፣ ብሩኽ መዓልቲ። ኦኬ።